كمتصيو بيركا لنفسها إرتراويت يمو كم ديتاتان كم مزانوان زي وحدات وليدايا حماق فاليو أبزبل تصني حبها لارعما بزحول داتا كي تتأكس إنها تتنققت هو حيالي وليد الله يأخلني يوم إلا نزقرب اللحطو بغطا كي ملستن بزحدك كي تقستن عبياتهم يأي حماق فال كي كنا يأي عين حساد كي عالبوم تخلاقي لي لحسيبه إذا زلاتون كابت زحلفتو زغفئن زمت زي مسلا اتا عالم ملؤ شجر نابجز أزتخعوه إرتراوي تاده زانت حسمن صعرن زتصوره مسلا نعدمي حديقونا يمخادو ملكت يرأه إذا أبزي عدميها دركوغيت شمقلنا كابت تحالفو عمتات زغصرت يمسلا بفلتان فلت تسغمان ون إذا كان الساقوينا تبهيلولان يبهللان اللو جنك أي فرهلا أبتعد فرهي أبتبوتار عدي أبتسفر وطعات أبتنايش إنك أوان بتي بمت أنو زحاشة بتكاب أوز قددك حسب قدن قد خوينو نساق أسلي تبل هيوتا بسرحة الله مقدي حنساب فحوغ حنساب سلي حنساب دو حنساب كرمي النابلت قعزات غتصل عمتات منبارات غتصر نابرأ منبار انت قوينوس منبار انت تبايلوس اتي زمن كفال ناي بيتا زخونة مربع حديقة ابتي فريسون تزغيت اواس ردائي بلان زبهل الله دمو كابزي نابتي كتبل ترأه ابتزع الحل زبل اندا سدراز نبرقزا ام مربع كوف مبال زيادة يقرأ كدانو زينغو سلزخونيو إلا كتم مخاني لغن أيتدلن دكا زيادة كالي أبزخفل مخاني مرسو منبارم يذكرامو اتزخري بوقور رنقب ديبو نقدام كم تبلي قبرا هاتس بلي بلا كت أنت قد كندي حلق تبلي عدك عن كيف هذا غتولغ الندلع دقي أغيدا زيت اللقاقم يعني عولا نتزاربت نتادرهو تغتلا نقدام وصيا اتادرهو نابت صوتاك ارممت انبارا نابتي رأسو أبقزاء أكالاتو قزقزو دك إسو زنبرا عيت اللاقسا أب كباب اقرو تخوبت بدت بلمو كم حوس سنباده كهدم دليه تتخوبي عبديت نتادرهن لا تراجمت تختيلاتا نقدام وصت اتعبارا دمو كاباتها ترانش واحزاك تمسكا معدوت حقوسا صومونات زعد ميوم ولدات زلوا حرس دمو نايتقزايا أي جيزي مرز كن حقوسا جيزي حسيمو قول له مدا
كما غيرك እኳ ይትስገርን ኣብ ልዕሊ እታ ድሙ ዝፈጠረላ ተምሳጥ ኣደነት ታልዒላ ከም እተስተንትን ገበራ እሞ ነቶም ዕያውልቲ ናይ ምርኣይ ድሌት ናብ ሓሳባ መፀ ጎቢዞም ልክደኸ እናበለት እታ ድሙ ትኸዶ ናብ ዝነበረት ኣንፈት ሰዓበት ሓጎሳ እቲ ሕቶ ተረዲእዋ ግን ከዓ ንምምላሱ ጊዜ ከም ዘይብላ ዝሕብር ብዝመስል ኩነት ደው ኢላ ነታ ኣደ ድሕሪ ምጥማት መንገዳ ቐጸለት ናብ መንደቕ ሓኺራ ናብ ናሕሲ ሓሊፋ ናብ ድሕሪ ገዛ ተጠውያ ድማ ተዓዝረት ኦይ ናብራ ድሙ ሎሚ እውን ኣግዒዝክዮም ባሪኺ ናብቲ ዝመጸትሉ ገጻ እናተመልሰት ድሙሲ እንታይ ኮይና ምስ ወለደታ ኣብ ሓደ ቦታ ዘይትቐውም ዝብል ሕቶ ተኸቲልዋ በቲ ኣዝያ ትፈልጦ ተግባር ድሙ ኸዓ ከም ብሓድሽ ተገረመት ኣብታ ወትሩ ካብ በረኻ ምስ ኣተወት ኣብራኻ ዓጺፋ ገጻ ንእጋራን እትሕጸበላ መደብ ኮፍ ኢላ ከይተፈለጣ ካብ ኮለል ዕሪፋ ናይ ሓሳብ ኮለል ግን ቀጺላቶ ሓቃ ካበለት ብዛዕባታ ድሞ ምሕሳባ ንምቕጻል እንታይ ዶ ጽቡቕ ረኺበያ ብሓንሳብ 6 ወሊዳስ ነወይና ተሪፋ መሊስ 4 ወሊዳ ኢደይ ኢድካ ኢልና ዓዲልናዮም ከምዛ ዘይወለደት ንእንኳ ተሪፋ 5 ዝወለደትሉ ጊዜስ ነይሩ እንድዩ ከምዛ ነዋርሓ ማህፀና ዘዕኮኽናዮም ከምዛ እሒልና ብቐንዛ ትንፋስና ሓሊፍና ዝወለድናዮም ከምዛ ላዕለ ተሓቲልና ዘዕበናላ ምስ ጎቦ ዝዋና ንኾነሎም ምንጥል ኣቢልናስ ንእገለ ኣልዕል ኣቢልናስ ናብቲ ከምቲ ንገብራ ደኣ ዘይምውላዳ እኳ መሓሻ ንባዕላስ ካብ 7 ኣሕዋት ዝተረፈት እንድያ ዓብ ሰዓተው ከይተባህሉ ወሳዲኦም እኳ ይንዝክርን ሰብርጉም ጸጸኒሖም ካብ ከናፍራም ሊጦም ኣብ እዛን ዝበጽሑ ቃላትን ወስታእዳውን እናሐወሰት ነግረ መገዶም ናብ ዝወስድዋ ሓሳባት እናላገሰት ኣሰላሰለት እቶም ሓደስቲ ውላዳትውን ብሰብ ከይተወስዱ ኩሎም ምህላዎም ናይ ምፍላጥ ድሌት ደጊሞ ደጊስዋ ካብ ዝተቐመጠትሉ ተስአት ካብ ሓያልን ሰራቕን ከተድሕኖም ኢላ ካብ ዝናብትን ኮለ እናበለትስ ኣለዉ ደኸዮም እናበለት ሰጎመት ኣብ መንጎኻ እቲ ኣብ ሓሳባን ስምዒታን ነጊሱ ዘሎ ጉዳይ ናይ ድሙ ጥራይ ዘይምዃኑ ኣፍልጦ ሃበቶ እቲ ዛንታ ባዕላ ምዃኑ ውሽጣ ከሓምያ ዝሰምዐት መሰላ ንዑ ተኸቲሉ ውሽጣ ዝዝብሕ ስምዒት ተፈጥረ ቀዝሕን ሃልሃልታን ክሽል ብበካ ወይ በረድን ጓህርን ክዓልበካን ከሎ ክፍጠር ዝኽእል ስምዒት ደቂ ድሙ ኽርኢ ድየ ዝተሳእኩ ነብሲ ሓተተት እንታይ ደኣ ክገብር መልሲ ዝመስል ሕቶ ሰዓበት ቀጸለት ድማ
ደቀይ ክርእስ ባይ ተዓደልኩን ናይ ገሊኦም እኳ ክሓቁፍ ኣይከኣልኩን ናይ ገሊኦም እኳ ክልእኻ ኣይተዓደልኩን ከመይ ዝበለ ቁፅርፃር ዝበዝሑ ጊዜ ደቅኻ ሓቒፍካ ክትስዕመሉ ዘይትኽእል ጊዜ ሰብ ርጉም ናብ ምኽዛማ ኣተወት ዕዒንታ ጠሊሉ ቀንበበዮም ከይተጓድል ኢዳ ናብ ገጻ ለኣኸት ነብዓታ ቀዲሞማ ከራረዉ ዕዒንታ ብምዕማት ዝተረፈ ዘቑቃ ምስ ኣፋነወት ናብቲ ደረት ዘይብሎ ዝመስል ትርኢት መምዕዳዋ ቐጸለት ድሕሪ ዝኽሪ ድሕሪ ንብዓት ግድን ዘይተርፍ ተግባራ ካብ ዝኽውን ዓሰርተታት ዓመታት ሓሊፉ እዩ ምቁማት ናብቲ ምስ ምድካም ዓይና እናደቐቑን እናረሓቑን ዝኸዱ ጎቦታት ዝረአይሉ ርሑቕ ቦታ ኩሎም ደቃ ብኡ ዝኸዱ ወይ ብኡ ዘለዉ ይመስላ ዝያዳ ግን ሕንሳ ስለ ደወዳ ዝመጸሉ ኣንፈት ምዃኑ ተኣምን በቲ ዘይከደሉ ኣንፈት ክጽበዮ ይዓርባ ሓደራ ዝተሰደዱ ኣሓቱን ኣሕዋቱም ተቐቢሉ ጾር ኲላቶም ተሰኪሙ ኣዲዩም መሓዲሩን ቤት ዝርኡ ደው ኣቢሉን እዩ እዚ ግና ዓንዲ ቤት ኣፍሪሶም ኣብ ርሑቕ በረኻ ድፋዕ ምስራሕ ዝብርሆም ደለይቲ ሞትን ዕንወትን ዝለኣኽዎም ሰባት ክሳብ ዝዕወቱ ጥራይ ቐጺሉ ኣብ ሓንቲ ርግምቲ ለይቲ ካብ ዝደቀሰሉ ተገፊፉ ኣዲኡ እንዳልቀሰት ተወሲዱ ወደይ እንድዩ ናተይ እንድዩ ኣይትወስድዎን ኢኹም ግን ኣይበለትን ከምቶም ደቂ ድሙ ዘዝወለደቶም ምስ በጽሑ ወናኒ ክረኽቡ ለሚዳተያ ወደይ ናበይ ትወስድዎ ኣለኹም እውን ኣይበለትን ናበይ ምዃኑ ትፈልጥ ነይራያ ፈለማ ናይቲ ንጻውዒቶም ነጺጉ ነትእዛዞም ጥሒሱ ዓዲኡ ንምንባይ ዘሕለፉ ዓመታት ሕራይ ገይሩ ብምረት ከወራርዶ እዩ ፈትዩ ክሳብ ዝጸልእ እውን መረት ህይወት ክመሃር እዩ ጽምእን ጥሜትን ድኻምን ማህረምትን ዘካተተ ኩሉ ዓይነት መቕጻዕቲ ኽጽሕ እዩ ክሳብ ዝስክሕ ክዕለም እዩ ታዕሊም ዝብል ስያሜ ዝተዋህቦ ካብ መቕጻዕቲ ፍጹም ዘይፍለ ህይወት ክሕልፍ ክግደድ እዩ ብኡ ግን ኣይሓልፈሉን እዩ ምድላው ንዝኸፍአ ህይወትን ክሳብ ምድላው ንሞትን ክበጽሕ እዩ ውሑዳት ንኽነብሩ ብዙሓት ኣብ ዝግረፍሉ ዓውደ ኲናት በጃ ንምዃን ክህዳለዎ ክሕተት እዩ ዕድል ክትህቦ ይደለየትን እምበር ህይወታ ድሞ ምስ ህይወታ ጽሑፍቶ ደቂ ድሞ ኸዓ ምስ ጽሑፍቶ ደቃ ዘወዳደር ሓሳብ ኣብ ትሕቲ ሻቕሎታ ህይወት ክዘርእ ዘስተብሃለት መሲሉ ተሰሚዕዋ ነይሩ ግና ነቲ ጽሑፍቶ ደቂ ድሞ ካብ ጽሑፍቶ ደቃ ዝሓይሽ ምዃኑ ምእንቲ ከይትቕበል ኣዕጠጠየት መሊሳ በናይ ባዕላ ሓሳብ ተረቲዓ ካባይ ዘይሓይሽ የለን ከኣበለት ኮይናት ደውሉ ዶ ኸ ኣይተባህለን
ሓሰበት። እዚ ዜና እዚ ዘሐጐሰን ኣዴታት ኣይውሕዳትን እየን። ንሳተን ግና እተን ደቀን ኣብ ውሑስ ዘቐመጣ እኽን ክሳብ ሕጂ ደቀን ምሕባእ ዝተሳኽዓለን ናይ ብሓቂ ዕድል ዝሰርሕ እንተ ኾይኑ እተን ዕድል ዝገበራየን ክኾና ዝኽእላ። ንሳ ግና ካብኣተን ኣይኮነትን። ካብ ቀደማ እውን ካብኣተን ኣይነበረትን። ኩናት ደው ኢሉ ብምስማዓ ሻቕሎታ ዝያዳ ተበራቢሩ ኣሎ። ሓድሽ መልክዕ ሒዙ መጺእ ኣሎ። ናፍቆት ይመስላ ግን ኣይኮነን። ፍርሒ ይመስላ ግን ኣይትደልዮን። ስሙ ጠቒሳ ክትጽውዖ ዘይትኽእል ስምዒት ሓሚሱ ኮፍ ኣብ ዝበለቶ ከም ዝዓርባ ገይርዋ ኣሎ። ጸልማት ሓርዮም ኣዳህሊሎም እውን እንተወሰድዎ ኣደያ እሞ ለይትን ቀትርን ከይበለት ንወዳ ትጽበላ። ደሃዩ ግን ኣይኮነትን ትደሊ። ደሃይ ማለት ንዓኣ ብስራት ጥራይ ኣይኮነን። ቅድሚ ዓመታት ደሃይ ጓላ ካብ ስግር ባሕሪ ተቐቢላ እንድያ። ብስራት ግን ኣይነበረን። ደሃይ መርድእ እዩ ነይሩ። ደሃይ ኣብ ዝሓሰበቶ ከይበጽሐት ዝተቖልፈትን ንሓዋሩ ዝተቐብጸትን ጓላ። እዚ ናይ ሎሚ ደሃይ ምስዕዓምን ደሃይ ምትሕቑቓፍን እንተዘይኮይኑ ሰብ ኣይትኸውንን እያ። ናብቲ ጠሚትካዮ ዘረብረብ ናይ ወትሩ መታዕልልታ ደረት ትርኢት ኣተኲራ ትጥምት እሞ ክንዲ ደቂቕ ሓሰኻ ዝግዝፉ ነገር ክንቀሳቐስ ከም ዝረኣየት ይስምዓ። ሎሚ ጽባይ መጽእ ኸውን ትብል ምስ ውሽጣ እሞ እንታይ ደኣ ኣብ ዘለኹ ዘይብለኒ እንታይ ደኣ ኣይትሻቐሊ ተሪፈየ ኢሉ ዘይልእከለይ ነብሳ ተሓትት። ነብሳ ናይ ትብላ ድምፂ ጸቒጣ ነቲ ልባ ትብሎ ዓውታ ብሎ ደጋጊማ ኸ ትሰምዖ። ክመጽእ እዩ ኣብ ነፍሲ ወከፍ መደግጋም ድምፃ እናነከየት ብዙሕ ጊዜ ደጋገመታ። ክመጽእ እዩ ዝወደይ